በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኩላትኩም ይሁን። አመላ ዓለም ኩንኩም በናፍቆት ወንጌልን ስድራን እንዳትቀጠልኩም እተከታተሉና ፈቷን ስድራና ከመትግነዩ አሜን። ነአምላክና ቅዱስ እግዚአብሔር አምላክ ስሙ በአና በፍጥራቱ ዘኸበረን ዘተመስገነን ይሁን። እንባርከት ፈቷን ስድራና አምናይሎም ይመራገብና አብዛሐለፈ እዋን መብዛሐትኩም በዛሐትኩም መሰረት ካም መጽሐፍ አባጊዕ ያብልዒ ዘተወስደ ወይውን ቀዳማይ ክፍል ህይወት ኮከበ ክርስቶስ ዘደስስ ሂዝናልኩም ቀሪብና ለና ሰናይ መከታተል። ያትኒ በአንዛ ርእሴ ዘይሩኒ ነበር ብድሕሪ እዚያ ግን እታብ ህይወቴ ዘዓበየት ምስጢር ዘሓዘት ኣደይ ኢለ ፀዊዕያ ብዙሕ ዘይፈልጥ ቅድስቲ ድንግል ማርያም ረእኽዋ እወ ሰብ ናይ ምድሪ ብስጋ ትረአ ኣደየ ዝፅበ ዘሎ ኣነ እውን ብቴሌፎን ነታ ብስጋ ኣደይ ወላዲተየ ዝፅበ ዝነበርኩ ክረኽባ ግን ኣይገርምን። እታ ናይ ሰማይ ኣደይ እምበር ቀዲማ መፀትኒ ጣዕማ ብዙሕ ኣይፈለጥክዎን ነይረ ግን ባዕላ ኣደነታ ክተፍልጥ መፀትኒ። እቲ ዝነበርክዎ ክፍሊ ኣዝዩ ፃዕዳ መንደቕ ነበሩ ክሳብ ሕጂ ካበይ እንታይ ኣይተሰወረን። ኣብቲ መንደቕ ንየዒንተይ ዝኾነ መሳጢ ነገር ከም ዘሎ የዒንተይ ናብቲ ጥሩሑ መንደቕ የቋምታ ነበራ። ኣብቲ ባዶ መንደቕ ከምዚ ብፕሮጀክተር ገይሮም ተንቀሳቐስ ፊልም ዝረአ እንክመስል ዝንቀሳቐስ ምስሊ ክርኢ ጀመርኩ። ናይ ሓንቲ ሰበይቲ ካብ ፀጉሪ ርእሳ ክሳብ እግራ ነዊሕ ፃዕዳ ክዳን ዝተኸድነት ሰበይቲ እያ። ኣብ ልዕሊ እቲ ፃዕዳ ክዳና ድማ ሰማያዊ ሃሳስ ዝሕብሩ መኽደኒ ነበራ። ንፋስ ከም ዝሃሮም እሞ ዝንቀሳቐስ ዝተሰጥሐ ክዳን ክመስል ግን ፊልፊል ይብል ነበረ ትልብሳ ቅድም ቁልሕ ኢላ ፍቃር ብዝኾነ ኣጠማምሳ ጠመተትኒ። ብድሕሪኡ የእዳዋ ዘርጊሓ ኣብ የማናይ ኢዳ ዝነበረ መቑፀርያ ርኣየትኒ። በቲ መቑፀርያ ግን ድንን ኢላ ካብ ዝተፋሕሪ ጉድጓድ ሰብ ጎቲታ ክተውፅእ ከላ ርኣየትኒ። ሽዑ ደጊማ ጠመተትኒ ክትዛረበኒ ድማ ጀመረት። የእዛ ነይ ዶን ፀወን ምክንያቱ እታ ሓንቲ ቓል ናይ ዛድ ፍቕርን ሓልዮትን ሓይልን ዝተመልአ ስለ ዝነበረ ግን ድማ ፈሪሐ ገፀይ በታንሶላ ሸፈንኩ። ንሳ ግን በለትኒ ወላዲተ ኣምላክ ቅድስቲ ድንግል ማርያም ኣጆኻ ይትሰንብዲ ምልተ ፀጋ ጓሌ ኣዴኸያ ይትፍርሒ በለትኒ። ከምዚ ምስ በለት ኣንሶላ ያወረድክዎ እሞ ክርያ ጀመርኩ ተብዐ። ንሳ ድማ ዘረባ ቐጠለ ምልተ ፀጋ ጓሌ ደጊም ዝብለኪ ኣይትሰንብዲ ንሎሚ ከመይ ገይረ ካብ ሞት ከም ዘድሓንኩ ክዘክሪ ንሞት ጌና ይኺ ሰዓትካ ይኸለን ሕጂ ግን ወደይ ዝለእኸካ ኣገልግሎት ኣለኪ ተንስኢ ከቢድ ሕማም ይመፅእ ኣሎ ንደቀ የተነስሑ ክትብሊ ኢኺ ካልእ ግዜ ድማ ክምለሰኪ እየ ሰላመይን በረኸተይን ብሳኺ ይኹን ኢላትኒ። ካልእ እውን ኣብዚ ክፅሕፎ ዘይተፈቐደለይ ምስጢር ሕማመይ ንጊራትኒ ኸደት። ልክዕ ምስ ከደት ነብሰይ ከም ሓድሽ ፍጥር ትኾነት ኣንዛ የለን ደው በለ በዓል ቤተይ ክምለስ ከሎ ኩሉ ሓወ ይፀናሕክዎ። ኣብቲ ሆስፒታል ግን ብዙሕ ግዜ መርመራ ኣካየድለ ብዙሕ ግዜ እውን ክምርምሩኒ ተመላለስኩ ምክንያቱ ኦፕሬሽን ክትገብርለኪ ኢሎም ስለ ዝነበሩ። ኣነ ድማ ስልስ ቅዱስ ፍጥርትኹም ናብ ፍጡር ይሕሊፍኩም ተሂብኩምኒ ኣነ ይጓልኩምኒ ክብል ሓንቲ መዓልቲ ትፍለጠኒያ። ብድሕሪ ግን ኦፕሬሽን ዝተባሃልክዎ ተሰሪዙ ከምኡ ድማ እቲ ፀፀራ ለክ ዝብሉኒ ዝነበሩ ንኸረጋግፁ ተመሊሰ ንመርመራ እንተኸድኩ ግን ስኢኖም ክረኽቡ ኣይከኣሉ። ኣበይ ከይዱ ትፀፀር ክብሉ ተገምጢሎም ብላዓል ኮይኖም ሓተቱኒ። ኣነ ግን ሓዳሽ ፍጥርቲ ስለ ዝቀይረትኒ ብውሽጠይ እንዳሰሓቅኩ ይምልከቶም ነበርኩ። እቲ ናይ ኣደይ ማርያም ስራሕ ድማ ስለ ዝገረመኒ እዩ። እዚ ግን ናይ ዛብርክቲ ወላዲተ ኣምላኽ ኣነ ዘይፈለጥክዋ ክነሰይ ንሳ ግን ካብዒንቲ ሓርሓቓትኒ ዘይትፈልጥ ድንቂ ተኣምራ እዩ። ብዙሓት ናይ ካልእ ሃይማኖት ተኸተልቲ ይቕረግበሩለ ኦሮማይ ሞይታኣ ክብሉ ይሰምዕ ግን ነዚስ ኣነ ሓጢኣተኛ እኳ ምስክሪ ኣዴና ቅድስቲ ድንግል ማርያም ህያውያ እሞ ድማ ምእንታና ላዕልን ታሕትን ክትብል ዕረፍቲ የብላ። ብሓቂ ነባዓይቲ ኣዴ ክብርን ምስጋናን ይኹንኪ ስለ ኣደነትኪ ስለዛ ብርክቲ ኪዳነ ምህረት መዓልትኺ። ብድሕሪ እዚ ካልአይቲ ጓለይ 219 ተወልደት ጥንስቲ ከለኹ ብዙሕ ራእይ ክርኢ ጀመርኩ
ግን ምስትናይት እንሳ ተፍተፊ ዝኾውን ኢለ ሓለፍኩዎም በርግዳይ ግበርኩሉ ጓሌ ተወልደት እሞ ጥምቀታ ኣኸለ ናብ ቤተ ክርስቲያን ኬድኩ ኣምላኽ ክብሪ ይኹኖ ክርስትና ኣዲኣ ኪዳነ ምሕረት በዓላ እምበር ንዝኾነ ሰብ እውን ባሊጋ ክትከውን ይሃብኳን ዝገርመኒ ግን ዲያብሎስ ካብ ዛዕለት እዚኣ እንዳተሳዕረ ኸደ ኣብ ልዕሊ ጓለይ ሙሉእ ዘይጉዱል ሓለዋኣ ናይ ቅድስቲ ኪዳነ ምሕረት ኣደይ ተዓዘብክዎ ድሕሪ ዚ ግዜያት እዩ ተቐንዲ ዝተዋሃበኒ ወይ እውን ዝተኣዘዝክዎ ኣገልግሎት ምልክታት ከብ ዝጀመረ ድሕሪ ጥምቀት ጓለይ ጭራሽ ለይቲ ብፍላይ ሰዓት 3 ለይቲ ከም ስርዓት ክበራበር ጀመርኩ ኣነ ሓቂ ዘረባ ደልየዮ ይኮንኩን ግን ኩሉ ግዜ ኣብ ጥቓሚ ተርኣሰይ ሓደ ዕብይ ዝበሎ ኣቦ ሙሉእ ጭሕሞም ሽበት ዝመልአ ቅዱስ ኣቦ ተተፀጊዖም ጸሎት እዮም ዝሕሞ እቲ ድምፆም ከተሰኣኒ ጀመረ መን እዮም እንታይ እዮም ኢለ ብዙሕ ግዜ ከጨንቐኒ ጀመረ ግን ድማ ንማንም ክሓትት ኣይከኣልኩን ምክንያቱ ሓሚማ ኣላኸሉን እዮም ኢለ ስቕበልኩ ቅኒ ኢሉ ድማ ንጸሎት ኣብ ዝንበርከኸሉ ግዜ ድምፂ ናይ ሰበይቲ ኮይኑ ይስማዓኒ እሞ ብርክቲ ጓሌ ስረ ጌርካ ትጽልዮ ጸሎት ናብ ሰማያ ይድይብኒ እሞ ሓደራኺ ናይ ጸሎት ክዳን ኣዳልው ዝብል ነበረ ንፅባሒቱ ከይደ ክዳን ሓንቲ ገዛእኹ ንጸሎት ጥራይ ክጽሊ መሊስያ ዝጽሊ ኣላ ምስ ወዳኹ ግን ኣውፅአ ዘቐምጣ ምስታነ ጸላይ ማለት እዩ ኣብዚ ግዜ ዝጌና ስረ ካብ ምልባሳይ ኣቋረፅኩን ዝነበርኩ ሓደ ግዜ ዝገርመኒ ኣውዶ ኣመት እዩ ነይሩ ቅዳስ የሎ ስለ ዝበላን ጎረባብተ ይገድኩ እሞ ሕጂ ክዝክሮ ክንደይ እዩ ነይሩ እቲ ጥፍኣተ ኣቤት ጎይታይ ክንምንታይ ኢኻ ተፀሚምካኒ ነርካ ክሳብ ክንደይ ኢኻ ተፀቢኻኒ ብሓቂ ኣብሎም ኮይኑ ክዝክሮ የሰንብደኒ ምክንያቱ ካብዚ ቤተ ክርስትያን ሙሉእ ኣነ በይነይ ስረ ለቢሰ መምፀ እዩ ኩሉ ህዝብና ኣይጥምት ነበረ ኣነ ግን ብትዕቢትን ብዘበናውነትን ክሳብ ዓንቀር ተኸቢበ ነበርኩ እሞ ተመሊሰ ይድንግፀሎም ነበርኩ ንዓይ ክድንግፀለይ ዝግብኦ ወዮ ንዓይ ክድንገፀለይ ዝግብኦ እዚ ናይ ልብሰይ መእረምታ ዝሃበትኒ ለካ ቅድስቲ ድንግል ማርያም እያ ነይራ ብድሕሪኡ ግን ተኣረም ኩሉ ብድሕሪ ሰሙናት ድማ ውዳሴ ማርያም መፅሓፍ ካብ ቤተ ክርስትያን ገዜ ከምፅእ ሓበረትኒ ከምኡውን ገበርኩ እዚ ክብል ከለኹ እቶም ቅዱስ ኣቦ ለይቲ ለይቲ መፂኦም ፀልዮም ዝኸዱ ዝነበሩ በብቕሩ ክዛረቡኒ ጀመሩ መን ይኹም ከይብሎም ኣይፈልጥኒ ከም ዝሕትትኩም ኢልካ ግና ምግራመኪ ወዳኹ ድማ ስውር ይብሉ ስለ ዝነበሩ ናይ መወዳእታ ብፍሉይ ካብ ዘረብኦም ዝዝክራ ግን ንስኺ ደቂስኪ ንሕና ግን ድቃሲኢና ስለዝተስእዛ ጓለይ ትብል ነበረት ብድሕሪ እዚኣ ገለ ነገር ኣላ ኢለ ተጠንቂቐ ንክሰምዖም ነፍሰይ ከዳልዎ ጀመርኩ ድሕሪ እዛ ዘረባ እዚኣ ድማ መፅሓፍ ቅዱስ ድመስል ሒዞም መምፃእ ጀመሩ እሞ ካብ ወንጌል ከንብብለይን ከረድኡንን ጀመሩ ካብቲ ዝገርመኒ ክሳብ ሕጂ ግን ወንጌል ከንብብለይ ከለዉ ኣነ ብስጋ በይነየ ደቂሰ ፀኒሐ ይትንስእ ኣለኹ እሞ ንበሎ እታ ነብሰይ ግን ኣብ መንጎ ብዙሓት ሰባት ይሪኦ ነበርኩ ዓይነይ ምእማን ኣብየኒ እሞ ድርዝድርዝ ኣቢለ ቋሕ ተበልኩ ድማ በይነየ ዘለኹ ይብል ግን ኣበዳ ፀኒሐ ይብል እሞ ፀኒሐለ ድማ ናብቲ ክሪኦ ፀናሕኩ ይምለሳ ዒንተ ሓደ ሓደ ግዜ ድማ ብዙሕ ሰብ ተኣኪቡ እዞም ቅዱስ ኣቦ ኣብ ጥቓይ ደው ኢሎም ኣነ ካብ መፅሓፍ ቅዱስ ጠቕሲ ጠቒሰ ክገልፀሎም ኣብ ከምዚ በረኻ ወይ እውን ኣብ ዱር ኮይኑ ከምዚ ሃገር ኣብ ዝበዝሖ ቦታ ይስማዓኒ ነበረ ግን እታ ነብሰይ ክትዛረብ ከላ ከም ስርዓት ይምልከታ ኣብዚ ከረዳኣኩም ዝዘለ ኣሕዋተይ ስጋን ነብስን ኣለዋ ሓንቲ ሰብነት ንብላ ስጋዊ ኒዕንቲ ኣለዋና መንፈሳዊ ኒዕንቲ ድማ ስውራት ኮይነ ምስታ ነብሲ ትበሃል ኣለዋ ስለዚ እዚ ኩሉ ዝምልከቶ ዝነበርኩ ብመንፈሳዊ ኒዕንቲ ይነበረ ቀዳማይ ምዕራፍ ካልኣይ ክፋል እዞም ቅዱስ ኣቦ ምስጢሮም ግርም ኢሉኒ ይውዕል ነበረ ካብ ሰይጣን እዮም ከይብሎም እቶም ናይ ቅድሚ ሕጃ መኸርተይ ዝብሎም ዝነበርኩ ሰራዊት ናይ ዲያብሎስ ዋላ እውን ጥዑም መልሓስ ተለበሱ ወይ እውን መልክዖም ከም ናይ ቅዱሳን መሲሎም ተመፁ ኣብ ልበይ ግን ይፍለጠኒ ነበረ ኩሉ ግዜ ሰራዊት ዲያብሎስ ዋላ እውን መልኣክ ብርሃን መሲሎም ተመፁ እታ ናይ ብሓቂ ንልቢ ተምክኽ ደስታ ትዕስል ወይ እውን ንልቢ ተሰራስር ዓይነት ሓይሊ የብሉምን ልብና ንጎይታ ትፈልጡ እያ ፈጣርያ ስለ ዝኾነ ንሕና ስጋውያን ስለ ዝኾንና ብግብርናን ኣካይዳናን
እታ ናይ ውሽጢ ልብና ግን ኣፍካ ሓዚልና እንተዚ ዓቢስናያ ማለት ብተንኮል ብቐምታ ብሕሜታ ብኹራ ብሻራ ብፅልኢ ንሳ ግን ትፈልጦ ያ ነትፈጠር እያ ዲያብሎስ ብዙሕ ግዜ ከታልል ይኽእል እዩ ዋላ እውን ተኣምር ተብዝሐ ሓንቲ መዓልቲ ግን ጎይታይ ኩሉ በቃ እንክብሎ ዶ ከም ዘብል ይፈልጥ እዩ ነዚ ማለተይ ድማ ዕምሮ ሓፂር እዩ ንነዊሕ ከታልል ፍቓድ እውን የብሉ እዞም ቅዱስ ኣቦ በቲ ልብሶምን በቲ ንልበይ ዝህቦ ደስታን ናይ ሰማያት ቅዱስ ኣቦ ምዃኖም ምስ ግዜ ተረዳእኒ ግን ንምንታይ ናባይ መፂኦም እንታይ ዝኽለዉ ተታድዩ ዋላ ሕማም እዩ ዝብሉ ሕቶታት ግን ነብሰይ ከጨንቐ ጀመረ ሓደ ለይቲ ደቂሰ ከምቲ ንቡር ሎሞም ክመፂኦም ድቃስ ክኸልዩን እዮም ኢለ እንዳተፀበኹ ድቃስ ወሰደኒ ኣንደበት ግን ነብሰይ ኣብ ልዕሊ ኣኮይነ ክጥምታ ጀመርኩ ይፈልጥ እየ ከምዚ ድምፅወኩም ግን ሎም ስንዑዳ ኣሕዋት ነባራር ምክንያቱ ንክንደይ ግዜያ ዘጨንቐኒ ዝነበረ ጉዳይ ስለ ዝኾነ ቀፂለ ነብሰይ ነቲ ቦሎፎን ናይ ገዛና ሓሊፋቶ ትኸይድ ሞ መንደቃይ ዓገታ ምንማይ ዓገታን ከደት ብድሕሪኡ ዝክሮ እንተሎ ኣብ ሓደ በሪኽ ጎቦ እዩ ከምዚ ኣይ ሑፃ ኣይ ሓመድ ግን ፅዕዱ ዝበለ ዓይነት ሕብሪ ዘለዎ ኮይኑ ብኣጋሪ ዝዓለብኩ መሰለኒ ብፊተይ ሓደ ጫሓም ፃዕዳ ኣስኬማ ናይ መነኮሳን ኣዝዩ ደጉሕ ብርሃን ዘለዎ መርኩስ ኣብ የማነይቲ ኢዶም ሒዞም ሳንደል ዝመስለ ሓመዳዋን ጫማ ዘለዎም ብድሕሪኦም ግን ፃዕዳ ከረፂት ዝተሰከሙ ናባይ ገፆም እንዳሰጎሙ መፁ ምስ ቀረቡ ግን እቶም ለይቲ ለይቲ ዝመፁ ቅዱስ ኣቦ ኮይኖም ረኸብኩ ብፀጋማይ ወገነይ ግን ኣዝዩ ዓብ ጉንዲ ግን ድማ ካብ ብርክ ንታሕቲ ዝተሸንከራ ናይ ጎይታ የእጋር ዝመስላ ተመልከትኩ እቲ መስማር ኣብቲ እግሪ ተሸንኪርዎ ዝነበረ ብሓቂ ዘረባ ኣዝዩ ረጊድ ነበረ እዚ ኩሉ ክርኢ ከለኹ ከምዚ ኩርሚ ኢላ ኮፍ ዝበለት ኣረጊድ ሰበይቲ መሰልኩ ነብስያን ቀጥቂጣ ነፊራ ክትከየድ ደለየት እቲ ካልእ ግን ብልክዕ ክዝክሮ ዝኽእል እንተሎ ብርቱዕ ንፋስ ነበረ ቀጢሎም እቶም ቅዱስ ኣቦ ዘረባ ጀመሩ ሰላም ኣምላኽናን ጎይታናን ምሳኺ ይኹን ምልተ ፀጋጓሊ ኣጆኸይት ሰንብዲ ልቢ ኸዲ ይብል ኣጆኸ ደገሙለ ኣነ እውን ቁሩብ ካብቲ ምቅጥቃጥ ሓሸኒ ሞ ነቲ ብፀጋማይ ዝነበረ ዝተሸንከረ ጋር ምጥማት ግዲፍ ናብ ኦማድህቦ ይገበርኩ ንሶም ቀፀሉ ጎይታና ልብኽ ሃሪዋ ኣለዉ ስለዚ ሓደራኺ ልብኽ ሓልዊ ካብ ሰማያት ኣደን ወድን ተመልኪቶም ክለዉ ካብቲ ኩሉ 10 ትእዛዛት ሓንቲ ጥራያ ክፈፂምክያ ንሳ ድማ እታ ንብፃይካ ከም ነብስኻ ፍቅር ትብል ጥራ እያ ስለዚ ሓደራኺ ልብኽ ሓልዊ ንኣገልግሎት ተዳለዊ እዚ ኩሉ ዝበልክኮ ድማ ኣነ ኣቦኺ ኣቡነ እስትንፋስ ክርስቶስ እየ ሓቂ ምዃኑ ድማ ንክምሕለልኪ በዛ ስቕለት ጎይታይ ማሕላይ ይኹነኒ ክመርሓኪ ናይ ኣገልግሎት ኣቦኺ እየ ንብዙሓት ዝረስዑ ንደቀይ ብመንገዲ ክውዕለተይ ክገልፀሎም እየ ታሪኸይ እውን ክግንፀል እዩ ኣነ ድማ ዓበ ኣቦን ኣቦ ብዙሓትን ምዃነ ንዓለም ክበስራየ ንዝጠፉ ደቀይ ክእክብ እየ በሉኒ ሞ ግን ንኩሉ መሓዝ ኣበየኒ በቲ ሓደ ድማ ቀጥቅ ይብል ነበርኩ ተኸርሜ በቲ ሓደ ንፋስ ናይቲ ጎቦ በቲ ሓደ ድማ ፍርሒ የዒንተይ ብድንጋፅ ኣጠማምታ ምስ ጠመጥኩ ካሓቶም ዝደለኹ ኣቐዲሞም ፈለጥዎሞ እወ ምልተ ፀጋጓለ እዚ ቀጥቀጥ ትብልዮ ዘለኺ ንስሓ ስለዚኣትኽ እዩ ስለዚ መጀመርታ ንስሓ እተው ሞ ምስ ጎይታይ ተዓረቕ እዩ ኢሎም ምስ ወድኡ ነብሰይ ናብ ገዛይ ተመልሰት ሞ ከምዚ ናይ ኩዕሾ ጠረቢ ኢላ ናብ ስጋይ ክትሕወስ ከላ ተፈለጠትኒ እሞ ተበራበርኩ ሕልሚ ድዩ ብውነይ ድዩ ኣበየ ፅንሐ ግን ንምንታይ ካብ ላዕልስ ንስጋይ ጠሚተያኢለ ብብዙሕ ሕቶታት ምስ ነብሰይ ከውርድ ክድይብ ከደይብ ደንዚዘውዓልኩ ካብዚ ኩሉ ትዝዓበየ ግን ኣበይቲ ኣሕዋተይ እቲ ክሳብ ሎም ዘባህረኒ ጉዳይ ክዛረብ ፍቓድ ይኹነለ እቲ መስማር ኣብ እጋሩ ዝነበረ ንዕንጨይቲ እውን ክንድኡ ጨኪንካ ክንድኡ ዝኾን መስመር ኣይትወግኦን እንኳን ንሰብ ከመኻ ማዕርኽ ንዲዝድና ጨኪንና እሞ ምንም ሓጢኣት ዘይትረኽቦ ለዋህ በጊዕ ይገርመካብ ሓቂ ካብ ሽንካራቱ ዘይንእስ ድማ ዕርቃኑ ኣብቲ ቁሪ ኣቤት ምስኪናይ ጎይታይ ካብ በሪኽ ምዃኑ ዝተላዕለ ከቢድ ንፋስ ነበሮ እሞ ድማ ምስቲ ማህርምቱ ምስቲ ዝተባሳሰ ቆርበቱ እስከ ቁሩም ንሕሰቦ ካልእ ከይጠቐስክዎ ክሓልፍ ዘይደል ድማ እቲ ዝተሰቕለሉ ዕንጨይቲ መስቀል ይኣሕዋት ኣዝዩ ገዚፍ ነይሩ ብሓቂ ኣብ ገለገለ መፅሓፍቲ ናይ ቤተ ክርስትያንና ዝብልዎ ሓቂ ክሳብ 80 ሰባት ክስከምዎ ዝኽእሉ መስቀል በይኑ ክስከሙ እሞ ኸማና ስጋ ለቢሱ የስደመመካ
ኣብ ቴሌቪዥን እንሪኦ ዕንፀይቲ መስቀል ብፍፁም ኣብ ቅድሚ ትዝረኣኹዎ ክንፃፀን ሓርመዝን እዩ። ኣሕዋቲ ብጃኹም ጉድጓድና ኸነቕልል ንዝሕሪት ንመለስ እሞ ንዘክሮ ውዕለቱ ብከቢድ ዋጋ ይገዚእና ናበይ ንጠፋ ኣለና ካባይ ተማሃሩ ኣነስ ኣለኹ ድሓኒ ንሰብ ሕማቕ ኣይሓስብ እንዳበልኩ ካብተን 10 ትእዛዛት ሓንቲ ጥራይ ፈፂምክያ ንሱ እውን ብምሕረት እዩ ተተባሂሉ ከመይ ክኸውን ፍርድና ዓለም ጎይታና ስዒርዋ እዩ። ሕጂ እውን ብዘይ ጎይታናን መድሐነን የሱስ ክርስቶስ ናዝሬታዊ ምንም ሓይሊ የብልና ግዜ ኸለና ግዜ ንፀብም ኣደረኹም ካብ ሕጂ ተተሲእና ክንርክበሉ ኢና ኣምላኽ ሰማያት ክቃንዓልና እዩ ንሕና ጥራይ ንበገስ ዝብል ቃል ናይ ተስፋ ሂብና እዩ። ስለቲ ኩሉ ነገሩ እግዚኣብሔር ክብሪ ምስጋናን ይኹኑ። ወስብሃት ንእግዚኣብሔር ወለ ቅድስቲ ድንግል ማርያም ወለ መስቀሉ ክቡር ኣሜን። ያንለይ በሉ እዚኣታ ምዕራፍ ሓደ ህያብ ኢለ ዝሓስብ ኳንኣኹም እያ ብልበይ መስግን ያቅንለይ ኣሕዋተይ